عارك اللكرو تزاي بالكس فورتونا سدوخانكي كتواسي ذات أبالكي جن من تايو واو أترجو عندي أكونكي كابتن ما تحس كسجاب حجو جنكات كم تزين برتدا بقولت تزدوهم رعوك وها بودات مو خيت متني كين باس من شارك قبرنا أنا مصودات نبا هاي ترى فرحكم كوفا لايتو لناندو دلايكن قالوا صدو فورتي عدمي خندايو زي خيت نطريا تواصلت زي تخونس انتي مخون كنيركي نفقر زحتت كيوس نطبباوي الله سميعه حق ديو فورتي كريك خلوس ጫካንን ጻዋግን ይختመስሊ ከመይ ጣባይኪ ፕሊስ ንገርኒ ኣይትሕሰቦ ምስከማ ዓማጽን ተንኮለኛን ዝራኸብ ሰብ ኣይኮንኩን ድሕሪ ሕጂ ናብዛ ቴሌፎን ገጽካ ከይትድውል ሰላም ክብራት ተዓዘብቲ ሰሰን ኢንተርቴይንመንት እዚ መደብ ጥበብ ሰሲና ኣብ ሰሰን ኢንተርቴይንመንት ካብ ህዝቢ ዝመፀ ሕቶን ርእቶን ክምልስ መፀ ኣለኹ ዝዓግብ መልሲ ንኽምልስ ከዓ ተስፋ ገብር ፍርቱና እስከመን ያላሊና ኣብ ደቂ ሰባት ዘለዋ ኣጠማምታኸ ኸመይ መጀመርታ ፍርቱና ዓንደብርሃን ይበሃል ኣብ ባርጁማ ተወሊደ ዓብየ ሕጂ ኸ ኣብ ዘለኹ ኣብ ሰባት ዘለኒ ረኣያ ኸ ብጣዕሚ እየ ሰብ ዝፈቱ ሕውስቲ እያ ኸ ፍርቱና ብመጀመርታ ኣብ ሂወትኪ ዕድመን ጥዕና ንምንየልኪ ኣብ ስራሕኪ ድማ ኣሳልጦ ናይ መጀመርታ ስራሕኪ እንታይ እያ ትብል ናብ ስነ ጥበብ ዘእተወኪ ኸ መን እዩ ኦኬ بمجمرتا بالطعمي زي مسجنكم بدحريوها ناي مجمرتا سرحي ما قريت يعني تبل نيرة ناب تسرح زأتونها عوتن على الدنيا بزقات أمزها نخلت يوم كم مسجنهم يفتوا دمت أخس طعمي فورتي شكر كدرفس حاسب كتفلت ده كسب حجي أحسوكنا لها فورتي أقول برجمام تزحلنا لله عمو بس أنت يتشجر ندعي أنا كل صراحة له خير زبل جن دحين بحجها كابز بلد أحيز أحمد فورتنا حاب الشات زبل ناتكم مخان مستمعكوس أبصر حكي تجهت مخان كعمينة بخمين أبين خجمير كيو أوكي أو فورتنا حاب الشات زبل نحاب الشهر أنتي ناتيو أبعد سوا مسمت أخي جميريو مالت يفتاتن كاتنا باركو جن بايت أزرخاب كلك أند سابزيو بزقات أمي نحاب الشهر أنا في زخانة خدالي خلهم فرت حاب الشالكم تزوزت خاليهم فرتي مكرتي كفاتوا كمعتي لو عم قال القشة thank you أنا بدعم يزفتوكم لو عم يتكعب بدعم thank you أنا بدعم يزفتوكي عادي مثلا نعاك فرتين كحتى كي دليل له حتى تنو أيو تواصعي مني and مسمنك تواصل دس بلاكين okay أنا كا نقول مير نقوم دي جنب فلاي كا نصارون بركات بتعمي فتوى كل نجار دست بلنيا نسا أخوة ساخا بتعم دست إن شاء الله يدليه فورتونا سدوخانكي كتواسي ذات أبالكي
ግን ምንታይ أنا سدي كونكون ግን እቲ ዝወሃበኒ ካራክተር እንድሕር ከምኡ ኮይኑ ግድ ንዕኡ ክመስል ስለ ዘለኒ ፉርቲየ ክሪኤክ ከለኹስ ጫካንን ፀዋግን ኢኻ ትመስሊ ከመይ ጠባይኪ ፕሊዝ ንገርኒ ማራ ኢኻ ዘናቕኪ ሜሲ ሰመረ ኣብ ሓቀኛ ህይወተይ እኮ ውዒቴ ብጣዕሚ ኢኻ ሕውስቲ እንድዒ ኣብ ፊልም ከዓ ከምሻሎ ነቲ ካራክተር ዝቡኒ ከምፅኦ ስለ ዘለኒ እምበር ንዓይ ዝገልፅ ኣይኮነን ንሱ ፉርቲየ ምቅርቲ ኣነ ብጣዕሚ እየ ዝፈትወኪ በዛ ኣጋጣሚ ኣብ መቐረት ምስ ረኣኹኺ ጠፊእኺ ነርኪ ሕጂ ከዓ ኣብ መለይ ትብል ፊልም መፂኺ የኔ ቆንጆ ቀፂለ ናትክ ዲዛይነር ከዓ ብጣዕሚ እየ ዘድንቆ ኣይ ላቭ ዩ ፉርቲየ ካብ ፉርቱና ኣነ እውን ብጣዕሚ እየ ዘመስግነኪ ኣነ ከዓ ንኩላትኩም ብጣዕሚ እየ ዝፈትወኩም ቴንክ ዩ ፉርቲየ ዕድሜኻ ክንደይ እዩ እዚኣ ከይትነጥርያ ኦኬ ዕድመይ 25 ገይረ ኣለኹ 25 ገላ ኣዋርሕን ገይረ ኣለኹ ተዋሳኢት ተዘይትኾንስ እንታይ ምኾንክ ነርኪ ኣሕፅር ኣቢልኪ ግለፅለይ ብትሕትና ሓትት ተዋሳኢት ተዘይከውን ነረ እንድዒ ሜክኣፕ ብጣዕሚ እየ ዝፈቱ ሜክኣፕ ኣርቲስት ምኾንኩ ነረ ኢለ ሓስብ ቀፃሊት ሕቶ ናይ ኤምቲ ፕሮዳክሽን እያ ብመጀመርታ ሰላምን ጥዕናን ንዓኺ ዝኾነ ኣክቲንግ ኮርስ ወሲድክ ትፈልጥ ዶ ኖ ወሲደ እኮ ኣይፈለጥኒ ዳስ ብልምዲ እዩ ካብ ፊልምታት ናይ ሃገርና ደራስን ካሜራመን ተድንቕዮ ብሓፈሻ ንብሙሎም እየ ዘንቕም ማለት ብምሎም ንፉዓት እዮም ዳዓነ ንኩሎም እየ ዘድንቖም ሓደ ብሊፀ ዝርኦ የብለይን ንብሙሎም እየ ዘድንቕ ሰላም ንዓኺ ይኹን ፉርቲየ ቆንጆ ክንደይ ፊልም ሰሪሕ ከለኺ 9 ወይ 10 ዝኾን ሰሪሕ ኣለኹ ቀዳመይቲ ስራሕክ ኸ እንታይ ትብል ቀዳመይቲ ስራሐይ ኣብ ኣዲስ ኣበባ መፅአ ዝሰራሕኮ እያ መቐረት ዓርክለክ ዶ እዚኣ ትድገመኒ እንድያ ዘላ እወለን ይሕዋትከ ኣለውኹ ዶ ይሕዋት እኮ ብዙሕ የብለይን ሓደ ይሓወይ እሱ ከዓ ወዲ እዩ በዚ ኣጋጣሚ ብጣዕሚ እየ በቃ ናይ ልበየ ዝፈትወካ ክብሎ ደስ ዝብለኒ ኣብ ሂወትክ ድማ ዓወትን ኣሳልጦን እምነየልኪ ቴንክ ዩ ብጣዕሚ እየ ዘመስግነኩም ኣብ መለይ ትብል ዘላ ፊልምስ ርግምትን ቀናዕኒ ዘለኺ ሓቀኛ ባህርኻ ኸ ከመይ እዩ ሓቀኛ ባህረይ እኮ ብጣዕሚ እየ ሕውስቲ ውዒቴ ድዒ ብዝያዳ ኸ እቶም ንዓይ ዝፈልጡኒ ይግለፁኒ እምበር ኣነ እኮ ሓቂ ዘረባ ሕውስቲ እየ ዝብል ፉርቲየ ምቅርቲ ማራ እየ ዝሕብየኪ ካብ ደረፍቲ ሃገርና ንመን ተድንቒ ንኣብርሃም ኣፈወርቂ ኣብርሃም ኣፈወርቂ ብጣዕሚ እየ ዘንቖ ፉርቲየ ማራ ንፍዕቲ ተዋሳኢት ኢኺ ካባኸ እንታይ ኢና ንፅበ ሕጂ እኮ ይጠፍአን እየ ይሰርሕ ኣለኸ ብዙሕ ፊልምታት ቀልጢፉ ተወዲኡ ናብ ህዝቢ ክቐርብ ከዓ ተስፋ ገብር ኣብ መወዳእታ ክብሎ ዝደሊ
أب كل قرنعتني عالم زلهم كنا حابش مستلاليو فرتنا حابش بز تحتي قدر تليفون قريفنا لكم زلنا دويلكم نبدس بلكم عدي كتأززو تخليهم نسلسل انترتينمنت ها لايك كومنت شير سبسكرايب بمقبر نتابع بعيهم. Thank you.